ኤርትራዊት ፈረንሳዊት አትሌት መቅደስ ወልዱ አብዛ ሒዝኒያ ዘለና ዓመት ናይ 10000 ሜትሮ ናይ ጽርግያን ትራክን ስታዲዮምን ቀዳሜት ብምዃን ሻምፒዮን ናይ ፈረንሳ ኣትኩም ብቕያ ከምኡውን ናይ 221 ናይ 21 ኪሎ ሜትር ሻምፒዮን ብሒታቶ ዘላ ሓያል ኣትሌት እያ። ብዘይካዚ ኣብ ናይ ጎቦ ውድድር ቀዳሜይቲ ኣብ ናይ ክሮስ ካንትሪ ጉያ መሮር ድማ ካልኣይቲ ብምውፃእ ኣብዚ ዓመት ዝበዝሐ ናይ ሻምፒዮን ናይ ፈረንሳ መደልያታት ዝኣከበት ኮይናኣላ። በዚ ድማ ኣብ ወርሒ መስከረም ዝበለፀት ኣትሌት ናይ ፈረንሳ ተባሂላ ክትፅዋዕ በቂዓ እያ። መቕደስ ኣብዝ ሓለፈ ግዜ ዘድመፅኩም ካብ ልቢ ተመስግን። ሕጂ ድማ ናይ ዓመት 221 ናይ ብሉፃት ብልፅቲ ተባሂላ ምእንቲ ክትፅዋዕ ኣብዚ ሊንክ ብምእታው ነዛ ኤርትራዊት ዋዕሮ ኣድምፁ። ነዛ ቪድዮ ብምስዓብ ድማ ድምፅኹም ሃቡ። ኣብ ፌስቡክ ኣብ FFA ፌደሬሽን ፍራንሴ ደኣትሌቲዝም ዝብል ናይ ፌደሬሽን ፈረንሳ ፔጅ ብምእታው ከምዚ ኣብዚ ቪድዮ ንሪኦ ዘለና ኣብዛ ሊንክ ንኣቱ። ኣብታ ሊንክ ሳብ ናይ መቕደስ ስእሊ ንረኽባ ኔክስት ወይ ንሓልፍ። ቀፂልና ኣብ ስእሊ ናይ መቕደስ ንመርፅ። ንመቕደስ ምስ መረፅናያ ከዓ እቲ ስእሊ ድሙቕ ሕብሪ ይህበና። ኔክስት ከዓ ንብል። ኣብ መወዳእታ ከዓ ነዘን ሰለስተ ባዶ ቦታ ንመልአን። ስምናን ስማቦና ነእቲና ኢሜይል ናትና ኣብ መወዳእታ ነቱ ቫሊድ ኢልና ድማ ንምርጫና ወግዓዊ እንገብሮ። ዘለና ዕድል ሒደት መዓልታትን ሃየ ደቂ ኤረ ንመቕደስ ኣድምፁ።